ዘይሕጋውያን ኣፍሪቃውያን ስደተኛታት ጽዒና ናብ ኢጣልያ ክትሰግር ዝፈተነት ጃልባ ብምጥሓላ ልዕሊ 300 ካብኣቶም ሞይቶም ክኾኑ ከም ዝኽእሉ ይግለጽ ኣሎ። እታ ዝበዝሑ ዜጋታት ቀርኒ ኣፍሪቃ ምዃኖም ዝተገልጹ ልዕሊ 500 ዘይሕጋውያን ስደተኛታት ጽዒና ዝነበረት ጃልባ ኣብ ከባቢ ደሴት ላምፔዱዛ ምስ በጽሐት ብዘጋጠማ ሃንደበታዊ ባርዕ ንሓደጋ ከም ዝተቓልዐት እዩ ዝጋዋሕ ዘሎ። ሰላም ዝኸበርኩም ተኸታተልቲ ና ፊልድ ዳይሬክት፣ ከመይ ትኾኑ፣ ከመይ ትጸንሑ እናበልና ሎማዓንቲ መደብና ጀሚርና ኣለና። ዘቢሉ ደሞ ብዛዕባ እታ ዘጋጠመት ጀልባ ጠሊቓ ዘላ ከባቢ ኣስታት 300 ዝኾኑ ሰባት ሞይቶም ከም ዘለዉ ተገሊጹ ኣሎ። እሱ ኣቢሉ እውን መግለጺ ኸና ኣቶ ኢሳያስ ኣፈወርቂ ንስማዕ እዮም። ትማሊ ኩነታት ተፈጥረ፣ ከምዚ ኢሎም ኣብ ባሕሪ ጠሊቖም ገለ ኤርትራውያን ነይሮም ኣብኡ። ነፈርቲ ትማሊ ግን ናይ መን ከም ዝኾና ኣይተፈልጣን፣ እተን ነፈርቲ ወቒዐን ኣብቲ መዓስከር ናይቶም ስደተኛታት ቁልሉ ዝነበሩ ኣብኡ ከዓ መይቶም ኤርትራውያን፣ ሶማላውያን፣ ኢትዮጵያውያን ነይሮም ገለ ተባሂሉ። እንታይ ክገብሩ ከይዶም እዚኦም? ሮበርት ኮይና እያ ትስምዐ። ኣርባዕተ ቆልዑት ሓቢኣ ኣይተመርዖኹን ትብል። ዋ፣ ቆልዑት ዶ ይሕፍር እዩ? ቆልዓ ዶ ይሕፍር እዩ? ኣርባዕተ ቆልዑት ወሊዳሲ ኣይወለድኩን ኢላ ትሓብእ ደቃ። ሓባኢት ደቃ። ሓባኢት ውላዳ። እዚ ቪድዮ ባይዘወይ ተሰኒዱ እዩ። ክፍኦም በዚኣ። ዓባይ ሰበይቲ ከላ ብፊልተር ተሸፊና። ዘለኻ ኢልና ጓልዛ ሮበርት። ሸርበላ ጋይስ፣ ኣነ ሓደ ንኣማላይ ፍጹም ኣይትምጥንን እንድያ። ንዕኡሲ ኣይትምጥንን እያ። እቲ ተጋዳላይ እንተ ደኣ ነፊዑ ሕጂ ሰበይቱ ክዕረቓ ጥራይ እዩ ዘለዎ። እታ ናይ ቀደም ሰበይቱ ተዓሪቑ። ቅድሚ ሕጂ በርጌድ ንሓመዱ ገዲፉ ኢላ። ብሎክ ጌራትና ኣላ እዚኣ መንዝራ፣ ብሎክ ጌራትና፣ ሸር በሉላ። እዚኣ ሕጂ እንታይ መስገሀሉ፣ እዛ ሸርሙጣ እዚኣ ክትፈቱ ማለት መሸኒ። መሸኒት ክትፈቱ ፍልይቲ እያ። ኣነ ሸር ክብለልኩም እየ ኣነ። እዚኣ ሓንቲ ሸርሙጣ ሓንቲ ደጋሊ እያ። ትግራወይቲ እውን ኣይኮነትን እያ። ስላ ትግራይ ትብል። ከመይ ገይረ ኣማላይስ ንዚኣ ሒዝዋ ነዛ ሕስርቲ እዚኣ? ሕጂ እዛ ሸርሙጣ እዚኣ ህላ ዓይነይ፣ እዛ ተጓር ትርእያ ዘለኺ እዚኣ፣ እዚኣ ከምዚኣ ሸርሙጣ፣ ከምዚኣ ኤድሳም ጓል የለን፣ ከምዚኣ ጋሕባ ጓል የለን። እዚኣ በቃ መዓልታዊ ብዝተፈላለየ ወዳት እያ ትርዋ ኣብ ካናዳ። መዓልታዊ ኣብ ዝኾነ ጽምብል ተሎ ናይ በርገና ሓመዱ ግድን ያው ክልተ ሰለስተ ዝረእዋ። ዋላ ኢትዮጵያ ከለኹ። ጉድ ተረኺቡ። እዝግዕ። ጓልታ ሸርሙጣ ኣደይ ብያታ ጓልታ። ሰላም ዶ መንግስቲ? ሰላም። እንታይ እዩ ወደይ ዝልውር ወግዕታት እኒኦ፣ ሓደ ሓደ ኲናት ክጅምር እዩ ግዛዕ ግዛዕ ልብል ወግዕታት እኒኦ፣ እንታይ እዩ እስቲ ንገሩና፣ ከመይ እዩ? ሕና ልበልና መሬት ትግራይ ይመለስ፣ ተፈናቃሊ ላብ ዓዱ ይመለስ ኢና ልበልና። እወ። ኲናት ልበሃል ክጅመር እዩ የበልና ንሕና። የበልኹም እዩ? የበልና። እሞ ኲናት ልበሃል ብሱሩ ኣይትጅምሩ ኢኻ ትብለኻ፣ ኣይንጅምር ኢኹም ትብለኹም። ኣነ ላሃለኹ ኣይጅመር እዩ ኲናት። እስቲ መሓሉ። ኣነስ ይኣመንኩኹም እኒኦኹማ። እስቲ እዚአን ሓዝወን። እንታይ እዚ? ቀብዲ። ሓሊፉ ዝሃበኒ እኮ ባዕሉ እዩ። God have mercy on us. ስጋብ ትማሊ ይካትዓ ነይረ። ስጋብ ትማሊ ብዙሕ ነገር ይብል ነይረ። ሃይሚ ሲስተር እዚ ዝበልክዮ መሓዙት ገለ ትብል ኩሉ ከይደ እየ ኣነ ይፅበ እየ ዘለኹ። ኩሉ ብውሽጠይ ደሓን ኩሉ ሰላም እዩ እናበልኩ ይኸይድ እየ ዘለኹ ኣነ። ስቲል ንዑ በጃኹም ተዛረብዎ። ሓደ ነገር ይግበር። ስቲል ግን ፖስት ይገብር ኣሎ። ዋ፣ እንታይ ማለት እዩ? ኣነ እኮ ሕፍረቱ እየ እኮ። ኣነ ክብረቱ እየ። ንፈለወር ባህር ሁሴን፣ እበከነ ማሚተ፣ ናይ እንታይ ተኣታኒ? ይኣታኒ። ሙሉ ለይቲ እኮ ክምካሕ ሓዲረ። ሕጂ ዝኾነ ሰብ ሙዚቃ ዝስምዐሉ ሰብ እንተሃልዩ ይእቶ። በቃ ስወድ በቃ ስለ ሓራ ከለኹ እንታይ ኮይኑ ኣይፈልጥን። ብፍጣርሽ። ጠብቂ ሮማ። ዋ፣ አጠናግርሻለሁ። አንድ ሰው ከሰደበሽ ለአንድ ሰው ስደቢ። ለምንድን ነው ኤርትራ ሙሉ የምትሰድቢ? ዋ፣ በዘኔ በዝባዛ። ኤርትራዊ ደግሞ የሚለምን የለንም። ዋ፣ የማን አባቷ ቅዘናም ናት እች ደግሞ። ይሄድብሻለሁ። ሞሎክሴ። ዋ፣ እከክ። ዝም ብላ። ፍንዳታ። እኔ ያናደኛል። አንድ ሰው ሰድቧት ኤርትራ ሙሉ ስትሰድብ። ዋ፣ ስነ ስርዓት፣ ስርዓትሽ አርጊ። እንደዛ ሌሎች ምስኪን ኢትዮጵያውያን ዝም ብዬ እማይሽ እንዳልመስልሽ አጥቤ እሰጠሻለሁ እዚህ። እከክ፣ ጅራታ፣ ቦዘኔ በዝባዛ። ዝም ብላ። ዋ፣ ስርዓት አርጊ። እከክ፣ እከክ ወእከክ። አንቺ ለኤርትራ ስለተሳደብሽ እኔ ለሙሉ የኢትዮጵያ ሕዝብ አልሰድብም። ለአንቺ ግን አጥቤ እሰጠሻለሁ። ገገማ ምን አባቷ ነው? ዝም ብላ እከክ፣ አቴንሽን ሲከር ትላለች። ምን አባትሽ ከኤርትራ ጋር ትሳደቢያለሽ? ለሁሉ የኤርትራ ሕዝብ የት አባትሽ ደረሰብሽ? እከክ። How old are you? ዕድመኺ ክንደይ እዩ? ዕድመ ይሕተትኒ፣ ጋይስ። ንእሽተይ ክንቅጽላ እሞ ናይ ሜሮን፣ ኣብዚኣ እውን ኣብ 10 ዝተዛረባ ኣሎ። ምናልባት ተዛሪብኩምላ ተኾንኩም ክንሓልፋ ንኽእል ኢና። ኣብዚኣ ንስማዓ። ንሕና ሰላም ጌርና። እምበኣር ምዕቡል ዘውደ ሬታ ናይ 2023 መጺኻና ከኣ ሎም መጺኹምና። ከተዛርቡና እንዲኹም ደሊኹም ክንዛረብ። ዘውደ ሬታ መጽሓፍ ጽሒፉ። ዋ፣ የዲት ተኸደክላ ኤርትራውያን ሲ ብቑዕ ምኽንያት ኣይነበሮም ክቃለሱ እዩ። መን ግድሾ ናይ ዘውደ ሬታ? መን ግድሾ ናይ ተኸዳዕ ፕሮፌሰር ኣብ ኢትዮጵያ መዋእሉ ተደርብዩ ኣንጻር ህዝቢ ኤርትራ ገለ ዝገበረ ገለ ዝብልዎ ፕሮፌሰር ሽሙ ጸሓፎ። መጽሓፍ ዝጸሓፈ። መን ግድሾ ኩሎም? ኣምዕቶም ረጊጽና፣ ኢዶም ቆሪጽና፣ እግሮም ተርቢዕና፣ መንግስቱ ሃይለማርያም ዚምባብወ ኣስፊርና፣ ኤርትራ ናጻ ጌርና፣ ኤርትራ ልኡላዊት ጌርና። መን ኢኻ ንስኻ ሕጂ? እንታዋይ ኢኻ ንስኻ? ስለዚ ንሕና ካብ ሰላም ኣይኮናን ሰላም ክንደሊ ኸይድና። ህዝቢ ኤርትራ ብሰላም ዳ ኣይፈተነን ድዩ ንናጽነቱ? ሰለስተ መጽሓፍ ዕድመ ንኣለም ሰገድ ተስፋይ ንመን ኢኻ ክተታልሎ? ንሕና እኮ ደናቁር ኣይኮናን። ክንምህሮም ንፍትን። ንመን ክትምህሮ ስኻ? ኣብ መንጎ ታሪኽን ኣብ መንጎ ገድልን ኣብ መንጎ ምሁራትን ተወሊዱ ንዝዓበየስ መን ኢኻ ስኻ ክትምህሮ? ምናልባት ንገለገለ ዘይፈልጡ ንኣሽቱ፣ ኢናዊ ጉድለት ፍልጠት ዘለዎም መንእሰያት ከተታልል፣ ክትዕሉቕ፣ ከተደናግር ትኽእል ትኸውን። ንዓይ ኣይተደናግረንን ኢኻ። ነቶም ንዓይ ዝመስሉ ኣይተደናግርን ኢኻ። ንሕና ኣለም ሰገድ ተስፋይ ዝበሃል ኣርካን ኣለና። መጽሓፍ ነንብብ፣ ታሪኽ ንውከስ፣ ዓበይቲ ንሓትት። ኣብ ርትዒ ደው ንብል። ታሪኽና ኣይጠፍኣናን እዩ። ንስኻ ኣይትነግረናን ኢኻ። ሕጂ ስቕ ኢልካ ድሩየ ወዲ ድሩየ። ንስኻ ከምኡ ቀጽል፣ ንሕና ከኣ ለይትን ቀትርን ክንቃለሰካ ኢና። ንዓኻ ኣይኮናን ንቃለስ፣ ካልእ ቃልሲ ኣለና፣ ወዲና ኢና። ግን ነቶም መንእሰያት ከይተደናግር። ጸርፊ ከይተረፈ እዩ ዝጻረፍና። እዚ ስዉእ እዩ ዝዛረብ ዘሎ እውን። ስዉእ ክኸውን ኣለዎ ናይ ብሓቂ። ይኣኽሎ፣ ይኣኽሎ፣ ዮዲት፣ ይኣኽሎ። ይኣኽሎ። እንታይ ደኣ ፍሪዝ ገይረ ሃክደ። ካብ ኢትዮጵያ ተፈንጪልና ዓባይ ትግራይ ክንፈጥር ኢና ወይ ድማ ህዝቢ ኤርትራ ህዝቢ ትግራይ ሕውነት። ንሕና ደናቁር ኣይኮናን። ፖለቲካ ርዳእና እዩ ንሕና። ንሕና እኮ ፖለቲካ ርዳእና እዩ። ማሲ በሃማት እኮ ኣይኮናን እኮ። መን ኢኻ ክትሻጥሮ? ደቂ ኣስመራ እኮ ኢና ንሕና። መን ኢኻ? ሽጣራ መቐለስ ናይ ዩኒቨርሲቲ መቐለ ማለት እዩ፣ ናይ ህዝቢ ትግራይ ኣይኮነን። ናይ ሽጣራ መቐለ፣ ናይ መቐለ ዩኒቨርሲቲ ሽጣራስ ንናይ ኣስመራ ሽጣራ ክዕብልሎ ኢልካ ዲኻ ሓሲብካ? ወይስ ናይ ደደቢት ሽጣራስ ንናይ ሳሕል ሽጣራ ከሽክዖ ኢልካ ኢኻ ሓሲብካ? ርዳእካ ኣሎ ዶ እንታይ ትዛረብ ከም ዘለኻ? ስለዚ ቲንክ ይኣኽለና መስለኒ እዚኣ። ብዝኾነ ተስፋ ይስለኺ። ስውእ ክዛረብ ጸኒሑ፣ ስውእ ክዛረብ ጸኒሑ እምበር እዚ እኮ ኣለዎ ኣይመስለንን ስውእ እዚ። ሕጂ ሲ እቲ ሽጣራ ናይ ኣስመራ ዩኒቨርሲቲ ዶ ሽጣራ ናይ መቐለ ገለ ብላላ ዩኒቨርሲቲ ኣለና ድዩ? ተዓጽያ ገለ ዶ ሓቂ ሰሚዐ ነይረ? ወላስ እዝነይ? እንታይ ተዓጽያ ክትሰምዕ ዳ? ተዓጽያ ቀደም እሱ ከይተወልደ ከሎ ተዓጽያ። ስቕ ኢሉ ዝነገርዎ እዩ እኮ ዝደግም ዘሎ። ዕድል ክበካ ሰማ፣ ኣብዚአን ንእሽተይ ዘስማዕኳን ዕድል ክበካ። እዋ መቸም እቲ ቀዳማይ እኮ ከምዚ ስውእ ዝዛረብ ነበረ ኮይኑ እዩ ዝስማዓካ። ኣምዑቶም ዘልዚልና፣ እዳዎም ቆሪፅና፣ ኣእጋሮም ሓምሺሽና ገለ እዩ ድብል። እቲ ጭካነ ትዘራርቡ ርኢኸ ኣለኹ። ዋላ እዚ ሰብ እዚ ሕጂ እቲ ሓደገኛ ዝገብሮ እውን ፀገም ኣለዎ ሰብ እዚ። ዋላ ሓንቲ ማለት ናይ ብሓቂ ክትዛረብ እንድሕር ደሊኻ ፖለቲካ እውን እኮ ፀላእትና ስዒርና፣ ተቃሊስና፣ ከምዚ ዋጋ ከፊልና ፀላእትና ስዒርና፣ ኣምዑቶም ዘልዚልና ገለ ክትብል እንከለካ እኮ እዳዎም ቆሪፅና። እዚ ሰብ እዚ ሕጂ እቲ ዝገብሮ እዩ ዝነግር ዘሎ እኮ። ከምኡ ክገብር ይኽእል እዩ። ጨካኒ ማለት ዋላ ሓንቲ እዚ ከኣነን ማለት ከምዚ ዓይነት ሕጂ መን እዩ ምህርዎ ከምዚ ዝሰማ? መን እዩ ምህርዎ ከምዚ? እዚ ብገዝኡ ጥራይ ተማሂርዎ። ኣዲኡ ድያ ምሂራቶ ብኡ ይፈልጥ እምበር ካብ ገዝኡ ጥራይ ከምፅኦ ድኽእል። ንሕና ኣብ ሜዳ ዓቢና ከምኡ ይተማሃርና ንኮን። ንሕና ማለት ኣብ ሳዋ ከይዱ ዝኩሉ ሰብ ኣምዑቶም ዘልዚልና ዝብል ነይሩ እንዲ ቲቪ ኤረ። ቲቪ ኤረ። ቲቪ ኤረ፣ ኖ ኖ ኖ፣ ኣብ ቲቪ ኤረ እውን ከምኡ ተማሃረ ሰብ የለን። ኩላህና ተንመሃር ነርና፣ ምደገምናዮ ነርና፣ ምበልናዮ ነርና፣ ብዙሓት ሰባት ምበልዎ ነይሮም። እዚ ሰብ እዚ ካበይ ይምፅእዎ? ካብ ገዝኡ ጥራይ ከምፅኦ ድኽእል። እዚ ዋላ ሓንቲ ካብ ካልእ ከምፅኦ ድኽእል የብሉ። እንታይ ማለት እዩ? ኣምዑቶም ዘልዚልና እንታይ የድልየካ ንከምኡ ክትዛረብ? ኣምዑቶም ዘልዚልካስ እንታይ እዩ እሞ? ኣምዑቶም ዘልዚልካ እንታይ እዩ ዘድልየካ ዘሎ? እዳዎም ቆሪፅና ገለ መለ ክትብል ከለኻሲ እንታይ ማለት እዩ? ፀላእትኻ ስዒርካ ስዒርካ ከላ ስዒርና እዩ ዝበሃል እምበር ኣምዑቶም ዘልዚልና ፍታውካ ድዩ? ዋላ ናይ ብሓቂ እኮ ከምኡ እንድሕር ገይሮም ኮይኖም እኮ ፈቲኻ ኣይኮንካን እኮ ትገብሮ። ደስ ድልካ ገለ ኮንካ ንክትምክሓሉ ገለ ኮንካን እኮ ከምኡ ትገብሮ። ኩናት እኮ መወዳእታ ምርጫ ስኢንካ ትኣትዎ ነገር እዩ። ኩናት ክትኣትዎ እውን ኣይግባእካን። እዚ ሰብ እዚ ግን ማዕረ ክንደይ ጨካን ማለት እዚ ዳሕራይ ንመን ኢኻ ከምዚ እንታይ ኮይኑ ኣሎ መሲልኪ? እዚ ሲ 98 እየ ተወሊደ እዩ ድብል ወዲ 14 ዓመት ከሎ። ሕጂ ንዓና ሲ ነግረና ኣሎ ማለት እዩ። ብዛዕባና እዩ እኮ ዝዛረብ ዘሎ። እዞም ወፍሪ ሰላም ኣነ ንስኺ ተስፋ ይትኸና ንዓና እዩ እኮ ዝነግረና ዘሎ እኮ። ከምዚ ሕጂ እንታይ እዩ ዝገብር ዘሎ መሲልካ? ከምዚ ጓልስ ነዲኣስ ሕርሲ ትምህራ ብሉ ከምኡ ዓይነት እዩ እኮ ዝገብር ዘሎ። ሕርሲ እዩ ዝምህረና ዘሎ እኮ ንዓና ማለት እዩ እኮ እዚ ቆልዓ እዚ። ዋላ ንሕና እኮ ኣብ ማእከል ተሓዊ ማእከል መጋርያ ድዩ ድብሎ ዘሎ ገለ ኣብኡ ዓቢና ኣቦታትና ገለ ዘኽቲምና ንሕና ሕጂ ሰብ ንምህር ዘለና እኮ እዚ ከማና ዘኽቲምኩም ከይትዓብዩ። ኩናት ዋላ ሓንቲ ፋይዳ ይብሉን። ሓሶት እዩ ኩሉ ዝተነግረናስ ሓሶት እዩ። ሰብ ንመሰሉ እምበር ንመሬት ኣይኮነን ድቃለስ። ሃገር ሃገር እንዳበሉ ሰበይ ማጥፊኦም መፂኦም ኢና ንብል ዘለና እኮ ንሓሶት እዩ። ንሕና ከምዚ ንሃና ዘኽቲምኩም ብዙሕ ሰብ ከዓ ዘኽቲሙ ከዓ ሕጂ ኣብቲ ገድሊ ሓደ ከምዚ እቲ ገድሊ ናትና እዩ ገለ ዓይነት እዩ ድብል። እቲ ገድሊ ሲ ኣብ ነብሲ ወከፍ ገዛ እዩ ደሎ። ብፍላይ ኣብዚ ከበሳ ትግርኛ ተዛራቢ ኣብ ነብሲ ወከፍ ገዛ እዩ ደሎ። ከምዚ ስውእ ገለ መለ ገለ ኩሉ ሰብ ዋጋ ከምዚ እንታይ እሞ እዩ እንታይ ተረኺቡ እዩ መወዳእታ ስለ ዘይተረኽበ እኳ ኢና ንዛረብ ዘለና። ዋላ ሓንቲ ክሳራ እዩ፣ ክሳራ እዩ፣ ሓሶት እዩ ነይሩ ብቀደም መኸይዲኦም። ከምዚ ዓይነት ማለት ናይ ብሓቂ ከምዚ እቲ ርእሱ ሲ ጓሓፍ እዩ መሊኡ ዘሎ። ኣብ ዩኒቨርሲቲ ኣስመራን መቐለን ገለ ትብል ኣለኻ፣ እንታይ ኮንካ ካ ዩኒቨርሲቲ ኣስመራን ዋላ ዳሕራይ እቲ ወዲ ኣስመራ እንታይ ኮይኑ እዩ ዝስምዖ ዘሎ? እንታይ እዩ ዝስምዖ ዘሎ? ወዲ ኣስመራ ሰብ ዶ ኣይኮነን? ወዲ ኣስመራ ሮቦት ድዩ ወይ እንታይ እዩ? ወይ እዚ ከምዚ AI ገለ ዓይነት ተሰሪሑ ዘሎ እሞ ፍሉይ ዓይነት ቴክኖሎጂ ድዓጥቕ ድዩ ወዲ ኣስመራ? እንታይ እዩ ወዲ ኣስመራ? ከም ዝኾነ ማንም ሰብ ከተማ እኮ ዋላ ሓንቲ እኮ ዓብ ከተማ እኮ መእከቢ ጓሓፍ እኮ እዩ። ኩሉ ሰብ ኣብኡ ከተማ ዘይትረኽቦ ነገር የለን እኮ። ከተማ ምዕባዩ ሲ ከምዚ ፍሉይ ነገር እዩ ዝገብሮ ዘሎ። ኣብ ኣስመራ ተወሊዱ ስለ ዝዓበየ ከምዚ ፍሉይ ጸጋ ፍሉይ ነገር ንማንም ሰብ ክረኽቦ ዝግብኦ ዝተሓረሞ ገለ ዓይነት ገይሩ እዩ ዝሪኦ ዘሎ። ሕጂ መቐለን ኣስመራንስ እንታይ ኣምጻካ? ደደቢትን ሳሕልንስ እንታይ ኣምጻካ? እዚ እንታይ እዩ? ጽልኢ እኳ እዩ እዚ። ካብዚ ድዓቢ ጽልኢ ጽልኢ የለን ኢኻ ድብለካ። ኣብቲ መወዳእታ ከዓ ወረጃ ክኸውን ሲ ጽልኢ የለን። ጽልኢ ኣብ መንጎ ህዝቢ ኤርትራ መን እዩ ተጻሊኡ? ኣነ ኣብዚ ጀርመን ስብ ጥቃይ ተጋሩ ኣለዉ። እሞ ከይድካ እንዶ ብሒም በሎም ኣብኡ ንዓኦም ከጉስሙኻ እንድዮም ድሕር ገለ ኢልካዮም። ሰላም ጌርካ ትነብር፣ ሰላም ገይሮም ይነብሩ። እንታይ ኢኻ ደሊኻ? ጽልእኻ ከይድካ ክትነግሮም ኣብኡ? ከድካ እሞ ፈትኖም፣ ጽልእኻ ትዛረቦ ዘለኻ ጽልእኻ ከድካ ኣብኡ ከምኡ ኢልካ ንገሮም ኢኻ። ሽዑ እንታይ ገብሩኻ ትሪኦም፣ ሽዑ ትነግረና ንዓና። እምበር እንታይ ደኣ እሞ ኣበይ ደኣ ክኸዱ ደሊኻዮም? ሕጂ እዚ ቆልዓ ብጣዕሚ ጽልኢ እዩ። እዚ ሕጂ ሲ እንታይ ማለት እዩ? ሽጣራ ኣስመራን ሽጣራ መቐለን ከምዚ ሕጂ ንሕና ንሽጥር ካባኹም፣ ንሕና ንብል ኩሉ ስልዕ ንሕና ንበልጽ ካባኹም ድብል ዘሎ ኮኒ። እቲ ብሳሕል ነበረ እውን ንሕና ንበልጽ ካባኹም። እንታይ ደወዳድር ኣለካ? ከምዚ ዓይነት ጽልኢ ዘለዎ ጓሓፍ ዝኾነ ሓሳብ ሒዙ ሲ ዳሕራይ ከዓ ምሳና ምስቶም ናሽናሊስት መፂኹም ምሳና ኢኹም ትዘራረቡ፣ ምሳና ኢኹም ይህን ሚህን ትብሉ። ካባይ ኮንካ ዳ ስኻ ንሕና ሓሳብካ ኣብ ፀገም ዘለዎ ነገር ኣይኮነን። ምሳና ኢኹም ትዘራረቡ። ሕጂ ወይ ንሕና ኢና ንነብራ፣ እቶም ካልኦት ክንቀትሎም ኢና እዩ እኮ ድብለና ዘሎ እኮ። ንዓናስ ክንቀትሎም ኢና እዩ ድብለና ዘሎ እኮ። እወ፣ ኣብዚኣ ሲ ኣብኣ ከለኻ፣ እዚ ኩሉ ገበናት፣ እዚ ኩሉ ቅትለት ኣብ ልዕሊ ህዝቢ ኤርትራ፣ ኣብዚ መንእሰይ ኤርትራ፣ ኣብ ኩልና ዝወረደ፣ ብኢሳያስ ዝወረደስ፣ እዚ ኩሉ ትሪኦ ዘለኻ ስደት፣ ኤክሶደስ፣ ብኸመይ ኢኻ ክትገብሮ? ማለት ብኸመይ ኢኻ ክትሕዞ ነዚ ጉዳይ እዚ? ሃገር ምልእቲ ናብ ጸልማት ቀይርዋ ዘሎ ስርዓት እዚ፣ ኣብኡ ዝሰማማዕ ዲኻ ብዚ ሓሳብ መጀመርያ? እወ፣ እወ፣ ያ፣ ይሰማማዕ። ወላ እቲ ምሸለካ፣ እቲ ክስታይ እንዲኾነና፣ እቲ ደም እኮ ኣይመፀ፣ እንታይ እቲ ደም ከይዱ ከይዱ እንዲ ኣይትመልሶን ኢኻ። ዝመተስ ኣይምለስን እንዲ፣ ግን እንታይ ንገብር? ንኢሳያስ ኣፈወርቂ ኮፍ ኣቢልካ፣ በቃ ክስታይ፣ በቃ ሸላ ገዲፈልካ ኣለኹ፣ ኩርሰይ ገዲፈልካ ኣለኹ ጥራይ ምባል። ብዘይ ደም ማለት እዩ። ደም ንመፃኢ እውን ነታ ሃገር ሲ ፅቡቅ ክትከውን ኢሉ ሓሲቡ ንዓይ እንዶ እታ ኩርሲ ዝገድፈለይ ከማን ፅቡቅ ገሩ። ኣነ ንሱ እየ ከማን ዝላቦ ካብ ብጎነፅ ብደማት ብከምዚኣ። ኣያ ጸጋይ፣ እስኻ በዓል ውፉይ ንዘጥፍእዎ ንበዓል ኪሮስ ዝጻረፍ ሰብ ማዕረ ክንዲ ዝጸብብ እኳ ኢኻ። በዓል እስኻትኩም ቃልሲ በቲንኩሞ። ብርጌድ ንሓመዱ ኣብዚ ደረጃ ዘብጻሕኩሞ በዓል እስኻትኩም። ወይ ኣይትሰርሑ ወይ ኣይተስርሑ። ጋዕጋዓት፣ ረሳሓት፣ መራታት እብለካ ኣለኹ። ኣነ ወዲ ጉልጉል ዓላ እኮ እየ። ብዛዕባ ቃልሲ መን ዲኻ ክምህረኒ ንዓይ?